ዘይፀርኹም ዘለኹም ፍሉጣት ኢኹም። ወይ ምስ ህግደፍ ኮንካ ተቃወሙና፣ ያ፣ ወይ ምስ ህግደፍ ኮንካ ንፁር በቃ እዚ ቃል ዘሎ ኣካል ጸላኢና ኢልኩም ኣቐምጥዎ፣ ወይ ከዓ ምሳና መፂኹም መትከልኩም ኣነፂርኩም ተቃለሱ፣ ሓቢርና ንከይድ ማለት እዩ። ናጽነትን ሓርነትን ዝብል ኣርእስቲ ኣብ ዝተፈላለየ እዋን ተዋጃቢርና እዩ ዘሎ። ብናተይ ሓሳብ ክዛረብ ማለት እዩ። ኣብ ዝኾነ እዋን ናጽነትን ሓርነትን ፈላልዩ ክዛረብ ዝኽእል ሰብ እንተ ደኣ ረኺብካ ድንቂ እዩ። ብፍላይ ኣብ ቲክቶክ ሎሚ ሰብ ድላይ ሓሳብ ስለ ዘካፍል ብጣዕሚ ጽቡቕ፣ ሜድያ ምኽፋቱ ሓሳባት ሰብ ክገልጽ ይኽእል ማለት እዩ። ግን ብልክዕ እቲ መን እዩ ፈላጥ፣ መን እዩ ዘይፈልጥ፣ መን እዩ ብኣጀንዳ ዝመፀ፣ መን እዩ ብዘይ ኣጀንዳ፣ መን እዩ ኦፊሻል ዝበሃል ሰብሲ መን እዩ ክትብል ኣይትኽእል ዲኻ። ምክንያቱ ኩሉ ናቱ ሓሳብ እዩ ዝመፅእ። ብዝኾነ ይኹን ምክንያት ክትሰምዖ ተዘይደሊኻ ከዓ ርእስ ርእስኻ ፀርፊ ይበካ። ወይ ኣነ ወይ ሞት ዝዓይነቱ ሓሳብ ሒዙ ዝመፅእ ብብዝሒ ንርኢ ኣለና ኣብ ሜድያ ማለት እዩ። ሓደ እዋን እዩ ኣብ ናይ ሜሮን ተኽለሰንበት ዝገበሮ ላይቭ ብዙሓት ኣጋይሽ መፂኦም ይዛረቡ ነይሮም። ሕጂ ወዲ ዓይኖም ከዓ ዝበሃል ኣሎ፣ ኣብ ዝተፈላለዩ እዋናት ኣብ ሜድያ ወፂኡ ዝዛረብ። ከምኡውን ቱፓክ ከዓ ዝበሃል ኣሎ፣ ሓደ ኣብ ቲክቶክ፣ ኣብ ፔፓል እዩ ዝበሃል፣ ቀደም እውን ኣብ ፓልቶክ፣ ሶሪ፣ ፔፓል ዶ ኢለኩም፣ ኣብ ፓልቶክ ከዓ መደባት ይቐርቡ ነይሮም፣ ናይ ቀደም ሰባት ማለት እዩ። እዞም ሰባት ሕጂ ብፍላይ ቱፓክ ናይ ቀደም እዩ። ሕጂ ኣብ ሰዓት እዚ ይካትዑ ነይሮም። ኣብ መንጎ ሓርነትን ናጽነትን ዝብል ኣርእስቲ ግን ዓብዪ ጋግ፣ በቃ ነንሕዶም ሲ ክረዳድኡ ይከኣሉን ክወሓሓጡስ ኣይከኣሉን ንክሰማምዑ። እዚኣ ብጣዕሚ ኢንትረስቲንግ ኮይና ንዓይ። ምክንያቱ ኣነ ክብላ ዝደሊ ብናተይ ርእይቶ ቅድሚ እታ ቪድዮ ምርኣይና፣ ንምንታይ ሓደ ሰብ ሓሳቡ ክገልጽ ዘይንቕበል? ንስማዕ እሞ እዛ ቪድዮ ንምንታይ እዛ ዝበልኩዋ ተዛሪበያ ክትርዳእኩም እያ። ሓወይ፣ ምናልባት ርኢኻ ክትብለኒ፣ ኣነ ናተይ መትከል ክነግረካ፣ ናተይ መርገፂ ክነግረካ፣ ኣነ ኤርትራዊ እየ። ወፅዓ ኣለኒ ኢለ ዝኣምን፣ ንወፅዓ ንኤርትራ ናፅነት ከምፀላ ዘይኮነ፣ ንኤርትራ ሓርነት ከረጋግፀላ እየ ዝቃለስ። ሕጂ ኣብ መንጎ ሓርነትን ናፅነትን ዝዋጀበረኩም ናይ ብሓቂ ነዚ ህዝቢ ናፅነት ክነምፃሉ ኢና ኢልኩም ትሓስቡ? ኣይርድእኒ። ኤርትራ ናፅነታ ልኡላውነታ ኣይትዛረብ፣ ኣብ መንጎ ኣይትእተወኒ። ኣብ መንጎ ኣይትእተወኒ። ኤርትራ ናፅነት ዘይኮነ ዘይብላ፣ ሓርነት እዩ ዘይብላ፣ ማሕበራዊ ፍትሒ እዩ ዘይብላ። ቀንዲ መቃለሲኻ ዕላማኻ ክትፈልጥ ዘዘይክኢልካ፣ ኣበይ ትኸይድ፣ እንታይ ትገብር ኣይትፈልጥን ኢኻ። ኣነ ኤርትራዊ እየ። ሕጂ ኣብ ኣፍካ ገልጸልካ ኣለኹ፣ ኣብዚ ልዕሊ 4,000ን ገለን ሰብ ዘሎ ገልጸልካ ኣለኹ። ኣነ ኤርትራዊ እየ፣ ደላይ ፍትሒ እየ። ፍትሒ ክደሊ ከለኹ ግን መጀመርያ ፍትሓዊ ክኸውን ኣለኒ። ሓወይ እንዳረገጽኩ፣ ሓወይ እንዳጨፍጨፍኩ ይኮን። ንዓይ ሓወይ ኣይኮነን ጸላኤ። እቲ ኣብ ሃገር ዘሎ ስርዓት ምሕደርኡን እዩ ጸላኤ ኢለ ዝሓስብ ተደኣ ሃልየ፣ ንዕኡ ብኸመይ ይረኽቦ? እንታይ ክገብር ኣለኒ? እንታይ ተገይረ እየ ኸ ንዕኡ ክስዕሮ ዝኽእል ደኣ እየ ክሓስብ ዘለኒ እምበር፣ ሓወይ ስለ ዝረገጽኩ፣ ሓወይ ስለ ዝቐተልኩ፣ ኣነ ይጉሂ፣ ኣነ ቀታሊ፣ ኣነ ሓዛኒ፣ ኣነ ባዕለይ መዋጽእ ገንዘብ፣ ኣነ ሰዳዲ ሬሳ፣ ረብሓ የብሉን። እዚ ብምግባርና ኸዓ ኣብ ኤርትራ ዘሎ ስርዓት ክልወጥ ኣይክእልን ኢለ እየ ዝኣምን። እስከ ንኣብነት፣ ሓንሳብ፣ እስከ ንኣብነት፣ እዞም ትብሎም ዘለኻ ደገፍቲ ህግደፍ ኩሎም እስከ ኣጽንቶም፣ እስከ ኣብ ስደት ኣጥፋእዮም እስከ። ንእስያስ ቀይርካዮ፣ ንስርዓት ቀይርካዮ፣ ክትቅይሮ ኣይትኽእልን ኢኻ። ኣብ ስደት ኮንካ ዝቕየር ነገር የለን። ብሓፈሻ ክኸውን ዝግብኦ ነገር ነቲ መንእሰይ ክተረድእዎ ኣለኩም። ሓደ መጀመርያ ኤርትራዊ ምዃኑ፣ ሃገር ከም ዘላቶ፣ ሰረት ከም ዘለዎ፣ መሰረት ከም ዘለዎ፣ ሃገር ንክትህልዎ ዋጋ ከም ዝኸፈ፣ እቲ ሓቀኛ ታሪኹስ ንገርዎ። ምኽንያቱ ያ እቲ ጸገም እንታይ ድዩ? ኣይድያ ዝበሃል ኣሎ። ኣተሓሳስባ ደቂ ሰባት ልክዕ ከም ሓደ ግራት እዩ። ንሓደ ግራት ዕፉን ተሂብካዮ ዕፉን እዩ ዘብቅለልካ። ጣፍ ኣይኮነን ዘብቅለልካ። ዝሃብካዮ ዘርኢ እዩ ዝቕበል። ነዚ መንእሰይ እንታይ መሊእኩሞ? ኣያታቱ ሕሱራት ምዃኖም፣ በዓል ጌታቸው ረዳ ግን ጀጋኑ ምዃኖም፣ ሰብ ስረ ምዃኖም ነዚኹም ምሂርኩሞ። እዚ መንእሰይ እዚ እንታይ ኮይኑ? ዓዱ ክጸልእ፣ ሰረቱ ክጸልእ፣ መሰረቱ ክጸልእ፣ ታሪኹ ክጸልእ፣ ሃገሩ ክፍንፍን፣ ኣዲኡ ኩሉ ነገር ክጸልእ ከም ጌርኩሞ ኢኹም። ንሕና ቃልስና ኸዓ እዚ መንእሰይ እዚ ዓዲ ከም ዘለዎ፣ ሰረት ከም ዘለዎ፣ መረበት ከም ዘለዎ፣ እዛ ሃገር እዚኣ ሃገር ንክትህልዎ ዋጋ ዝኸፈሉ ኣያታት ከም ዘለዎ፣ ውጹዕ ምዃኑን ንወጽዕኡን ሓርነቱን ዋጋ ክኸፍል ምስ ኣሕዋቱ ክሕቆፍ ከም ዘለዎን ኢና ንምዕድ ንመክርን ነርና። ኣንጻር ንሕና ተጋሪና ዝበሉ ውሑዳት ኣይኮኑን ኤርትራውያን። ኣነ ትግራዋይ ድብለካ ኤርትራዊ ተደኣ ረኺብካ፣ ሃየ እሞ ኺድ። ንሕና ኸ ኤርትራውያንና ስለ ኤርትራ ኢና ንዛረብ ዘለና። እዚ ሓሳብ እዚ ካብ መን መፅዩ? ካብ ተጋሩ ባዕሎም። ሕጂ ብዚ እዋን እዚ ዝዛረብሉ ኣለዉ፣ ንሪኦ ዘለና እዩ። ትግርኛ ስለ ዝዛረብ ሓደ እዩ ቋንቋና፣ ሓደ እዩ ቁንቁኛና፣ ሓደ እዩ ቁናነና፣ ከምኡ ዝበሃል የለን። እሶም ኢትዮጵያውያን እዮም፣ ንሕና ኸ ኤርትራውያን ኢና። ነዚ ኢና ክንቅበሎ ዘይከኣልና ዘለና። እሶም ኢትዮጵያውያን እዮም፣ ተወዲኣ። ኦኬ። ዝኽእሉ ነይሮም ተደኣ ሓንሳብ ኣወዳእኒ፣ ኣይወዳእኹም፣ ምስ ወዳእኹ ክትዛረብ ትኽእል ኢኻ። እሞ ትደግሞ ኣለኻ። ኣይደግሞን እየ፣ ኣይደግሞን እየ ሓንሳብ። እሶም ናቶም ሃገር ኣላቶም። እሶም ኢትዮጵያውያን እዮም፣ ንሕና ኸ ኤርትራውያን ኢና። ከም ጎረባብቲ ተኸባቢርና ንንበር፣ ተፋቒርና ንንበር። ኣብዚ ህዝቢ ጽልኢ ኣይንፍጠር። ህዝቢ ጽልእታት የብሉን። ንፖለቲካ ኢልካ ዝግበር ብመራሕቲ ጉጉይ ኣካይዳ ኣብ ህዝቢ ጽልኢ ከም ዘሎ ዝግበር ዘሎ ጌጋይ ንብል ተኮይንና መርሓባ። ኣይኮነን። ተጋሩ ድፋጨና ከስትዩና፣ ኤርትራውያን ተረፍ ዓሳ ዶ፣ ኤርትራውያን ተረፍ ጥልያን ዶ ክብሉና ብርቂ ናጻ። ንሕና ኤርትራውያን ኣፍ ከፊትና ክንዛረብ ከለና ግን ቆጭቆጭ ዝብለኩም ሲ ስለምንታይ እዩ? እሶም ከም ተጋሩ ኢትዮጵያውያን ምኾኑ እሞ ይቀበልዎ። ትግራይ ዝብል ፓስፖርት መቸም ኣይተርእየንን ኢኻ። ትግራይ ዝብል መንነት ኣይተርእየንን ኢኻ። ትግራይ ዝብል ቦታ ክትርእየኒ ትኽእል ኢኻ። ኤርትራ ዝብል ፓስፖርት ክትርእየኒ ትኽእል ኢኻ። ኤርትራ ዝብል ቦታ ክትርእየኒ ትኽእል ኢኻ። ኤርትራ ዝብል መንነት ከዓ ኣሎ። እቲ ኤርትራዊ መንነት ኣብ 18፣ 19 ሰንቸሪ ድዩ ዘይነበረ? እወ፣ ኣብ 20 ሰንቸሪ ኣሎ። እሱ ክህሉ እዩ። እሱ እዩ ዝሕሞም ከዓ እዞም ጎረቤትና ከብዲ መዓንጦም ዝቆርጾም ዘሎ እሱ እዩ። ኤርትራውነት ክህሉ ኣይደልይዎን እዮም። ምኽንያቱ ኣነ ተዛራቢ ትግርኛ ስለ ዝኾንኩ፣ ሓደ ምስኦም ስለ ዝዛረብ፣ ሓደ ምስኦም ስለ ዝቁነን፣ ሓደ ባህርን እምነትን ሃይማኖትን ስለ ዘለኒ ኣነ ትግራዋይ ክኸውን ኣለኒ ዝብል ኣተሓሳስባ ዘለዎም ግን ነው። እሶም ተጋሩ ኢትዮጵያውያን እዮም፣ ንሕና ከዓ ኤርትራውያን ኢና። ንሕና ናትና ንግበር፣ እሶም ከዓ ናቶም ግበሩ። ሕጂ ኣብ ጥፉእ ኣይትዛረብ ክፉእ ኮይኑ እንድዩ፣ ብዛዕባ ትግራይ ዝዛረብ እኮ የለን። ኩሎም እቶም መራሕቲ፣ ኣነ ከም ወዲ ዓይኖም ኣይኮንኩን፣ እቶም መራሕቶም ባዕሎም እዮም ክሒዶሞ። እዚ ኩሉ መንእሰይ ህሊቆሞ፣ እዚ ኩሉ መንእሰይ ኣወዲኦሞ፣ ምስቲ ትማሊ ትማሊ ድሮናት ገይሩ ዝድብድቦም ዝነበረ ስርዓት ከይዶም እዮም ኢዶም ኢድ ንኢድ ተጨባቢጦም። ስለዚ ኣንታ ንሱ ጉዳይና ኣይኮነን። ሓንሳብ እንታይ ዝኾን ዘሎ ጉዳይ? ኣይሕምምካ። ኣነ ክዛረብ ከለኹ ኣይሕምምካ። ኖ፣ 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 ኖ። ኣነ ፈልጠካ እንተ ኮይነ ምሕምም። ክርስቶፎር ወዲ ዓይኖም እታ ዘረባ ጥቕልል ኣብላ። ምኽንያቱ ኣነ እውን ኣብዚ ዝዛረቦ ዘለኻ ብዙሕ ሕቶ ኣለኒ እንዶ፣ ኣብ ቱፓክ እውን ብዙሕ ሕቶ ኣለኒ። ሕጂ ክሪአኩም ከለኹ እዚ ንገብሮ ዘለና ቶታል ናይ ቆልዑ እዩ። ሆነስትሊ ስፒኪንግ ኣነ ማለት ሲ እቲ ክንዛረቦ ዝግባኣና ካልእ ደረጃ ካልእ ፖለቲካ እዩ። ንሕና ቆልዑ ይኮንናን ተረዲኻ፣ ንኣሽቱ ህፃውንቲ ይኮንናን ንሕና። እዚ ዘረባ ንዛረቦ ዘለና ኩላትና ኢንክሉድ ማይሰልፍ ኣነ ስቕ ኢለ ክሰምዓኩም ፈቲነ። ስቕ ኢለ ሰምዓኩም ኣለኹ፣ ግን ኣብ መወዳእታ ክርዳእኒ ይከኣልን ኩሉ። ደን ወዲ ዓይኖም ጠቕልልና እሞ እቲ ሓሳብካ ወዲ ኣያ፣ ኣነ ንባዕለይስ ገሪምኒ እዩ ዘሎ እቲ ዝካየድ ዘሎ። ሜሪ ሓወይ፣ ምናልባት ኣብዚ ሜድያ ድሕርካ ኢኻ መፂኻ። ቅድሚያ ኣይመፃኻን ርግፀኛ እየ። በዓል ቱፓክ ትማል እንታይ ኢሎም ዝዛረቡ ነይሮም? ፅቡቅ ገይረ ስለ ዝፈልጥ እየ። ኣታ ወዲ፣ ኣነ እንታይ ኢለ ተዛሪበ? ንዓይ ትፈልጥ? ንዓይ ትፈልጥ? ቱፓክ፣ ቱፓክ። ኣብዚ ሞ ፅናሕ ወዲ ዓይኖም፣ ደሓን ፅናሕ ቱፓክ። ኣነ ብወዲ ዓይኖም። ሓንሳብ፣ ሓንሳብ፣ ሓንሳብ ቱፓክ። ፓልቶክ ነርካ ዶ? ኣብ ፓልቶክ እየ ዝፈልጠካ ኣነ። ኣብ ወዲ ዓይኖም። ቲክቶክ ወይ ኣብ ፌስቡክ ኣይኮንኩን ዝፈልጠካ። ወዲ ዓይኖም ፅናሕ እሞ። ትዕቢት ኣለካ፣ ትዕቢተኛ ኢኻ። ከምዚ ክትፍለጥ ጥራሕ ኢኻ ትደሊ እምበር ፍልጠት የብልካን። ኣንታ ወዲ ዓይኖም ስርዓት እዩ። እዛ ቀፂለ ደስዕበልኩም ከዓ ዕድመ እንተ ደኣ ሂቡንሲ ኣነ ንሃገራዊት ጋንታ ኤርትራ ከሰልጥና እዩ ሕልመይ ይብል ነይሩ ሓደ እዋን ቱፓክ ማለት እዩ ኣብ ቲክቶክ። ሕጂ ካብ ሕልሚ ናይ ሰብ እንድዩ፣ ሕጂ ናይ ሰብ ሕልሚ ከዓ ምንሻው ፅቡቅ ኣይኮነን። ግን ቲክቶክ ቲክቶክ ምዃኑ ይተርፎን እዩ። ገለገለ ሰባት ዘይተዋሕጠሎም ነይሮም። እንታይ ኢሎም? ኣብ ውሽጢ ዘሎ ፓሽን እዩ። ንኤርትራ እንድሕር ዕድመ ሂብና ሰላም ኮይና ዓድና ገለ ሃገራዊት ጋንታ ኤርትራ ክሰልጥና እየ። Simple as that. This is my dream. ዋንጫ ኣፍሪቃ ክወስዳ እየ። ስቕ እስከ በል ነቲሕ። ዋ። እዚ ኻስ ኣሰልጣኒ ናይ ኤርትራ ክትኸውን ትሓስብ ኣለኻ? This is my dream. Oh my God ገለ ካብለካ ትግርኛኻ ተውትቦ ሓሳዊ ወዲ 30 ዓመትካ ካብ ኤርትራ ወፂኻ ሓሳዊ። ፅቡቅ ጌርካ ትግርኛ ትኽእል ኢኻ። ኣብዚ መፂኻሲ so oh my God ገለ ከዓ ኣይትሓውሰሉ ነጅስ ዋሒድ። ካልኣይ ነገር ከዓ ሕልምኻ ኣቋርፆ ወዲ ዓበይቲ ሕልምኻ ኣቋርፆ። ዋ። ቱርኩ ከይድካ ፀጉርኻ ምብቋል ምስ ኣበየካስ ኣሰልጣኒ ክኸውን እንዴ? ኣብ ቱርኪ ከይደ እሞ እንድሓደ ሽዑ ፅቡቅ ገይሮም ትኳዕ ትኳዕ ክገብሩለይ እዮም ፀጉረይ፣ ድሕሪኡ ክበቁሉ እዩ ፀጉረይ ገለ ኢልካ ትሓስብ እንተሊኻ ኣቋርፆ እዚ ሓሳብካ። ምኽንያቱ ፀጉርኻ ተቆሊጡ እዩ፣ ቀላጢኻ ኣይበቁልን እዩ፣ ተቆሊጡ እዩ፣ ተወዲኡ እዩ፣ ወዲኡ ኣለኻ። ማሕ ማሕ መስትያት እዩ፣ ወዲኣ ኣይበቁልን እዩ ሕቡበይ። ከምኡ ኢልካ ከይትሓስብ። ኤሪትራና፣ ኤሪትራና፣ ወላ